እዚ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸርኩም ተዓዘብትና ከመይ ተምስዩ? ንሎሚ ዓርቢ 5 ሓምለ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብደ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኣብ ዞባ ደቡብ መደባት ምግራብ ንምዕዋት ልዕሊ 2.2 ሚልዮን ፈልስታት ከም ተዳለወ ተሓቢሩ። ኣብ ንኡስ ዞባ መንሱራ ኣብ ኣዋጃትን ሕጋጋትን ግብሪ ሕርሻ ገጠርን እንስሳ ዘቤት ዘተኮረ ኣስተምህሮ ተዋሂቡ። ኣብ ዛግር ንኡስ ዞባ ሰረጀቓ ህቦብላ ዝተሓወሶ ዝናብ ኣብ ኣባይትን ንብረትን ጉድኣት ኣውሪዱ። ኣብ ዜናታት ወጻኢ፣ ኤውሮፓዊ ሕብረት ኣብ ልዕሊ ሰደድ ፍርያት ቻይና ዝኾና ብኤሌክትሪክ ዝንቀሳቐሳ ተሽከርከርቲ ወሰኽ ቀረጽ ወሲኑ። ምንቅስቓስ ሕዝቡላህ ኣብ ልዕሊ ዒላማታት እስራኤል ተወሳኺ ደብዳብ ኣካይዱ። ቻይናን ህንድን ኣብ መንጎአን ዘሎ ዶባዊ ምስሕሓብ ብዘተ ንምዕራፍ ከም ዝጽዕራ ኣፍሊጠን። ዝርዝር ዜና። ኣብ ዞባ ደቡብ ብዝተፈላለዩ ኣካላት ዝትግበር መደባት ምግራብ ንምዕዋት ኣብ 11 መደብራት ፈልሲ ልዕሊ 2 ሚልዮን ፈልስታት ተዳልዩ ኣሎ። ወኪል ኤሪና ዘርኣይ ብርሃንን ዝለኣኾ ዜናዊ ጸብጻብ ዳናይት ገብረ ህይወት ክተቕርቦ እያ። ኣብ ዞባ ደቡብ ሎሚ ዓመት ክራማት ዝትግበር መደባት ምግራብ ንምዕዋት ኣብ 10 ንኡስ ዞባታት ኣብ ዝርከባ 11 መደበራት ፈልሲ ልዕሊ 2.2 ሚልዮን ፈልስታት ተዳልዩ ከም ዘሎ ተገሊጹ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ገብረ ሚካኤል በርሀ ንኤሪና ኣብ ዝሃቦ ሓበሬታ፣ እቲ ተዳልዩ ዘሎ ፈልስታት 34 ዓይነታት ኣግራብ ከም ዘጠቓልል ብምጥቃስ፣ 72.5 ሚእታዊት ቀላሚጦስ፣ 20.5 ሚእታዊት መበቆላዊ ኣግራብ፣ 7 ሚእታዊት ድማ ዘይመበቆላዊ ኣግራብ ከም ዝኾነ ኣፍሊጡ። ኣብ 10 ንኡሳን ዞባታት 11 መደበር ፈልሲ ኣለዋና። ለብዘበን ሓንቲ መደበር ፈልሲ ወሲኽና ኣለና። እዚኣ ኸዓ ኣብ ሰንዓፈ፣ ኣብ ሶይራ፣ ኣብ ጎሎ ዝበሃል ቦታ ብቐረባ እቲ ህዝቢ ንኽተክል ትጠቅም እዛ ኮሚኒቲ ነርሰሪ ትበሃል ኣቋቒምና። ድሮ ናብ 161,260 ዝኸውን ፈልሲ ገረብ ኣዳልያ ኣላ። ኣብ ሰንዓፈ እውን ከምኡ ናብ 397,120 ዝኸውን ተዳልዩ ኣሎ። ስለዚ ኣብ ሰንዓፈ ክልተ መደበር ፈልሲ ጌርና ኢና ኣለና። ስለዚ እቲ ዕብየት ሓንቲ መደበር ፈልሲ ምውሳኽ ለብዘበን ካብቲ ናይ ዝሓለፈ ዓመት ዝይድ ዝበለ መደበር ፈልስታት ኣለዋና። ብመንጽሩ ኣብዚ ዓመት እዚ ዝተፈላለዩ ዓይነት ዘለዎም ባህርያውን ናይ ደገ ገረብን ቀላሚጦስ ወሲካ ልዕሊ 2 ሚልዮን ዝኣክል ፈልሲ ተዳልዩ ኣሎ። ኣብቲ ሓፈሻዊ ፈልሲ ዘዳለናዮ 72.5 ሚእታዊት ቀላሚጦስ ይሽፍን። ባህርያዊ ገረብ 460,080 ወይ ከዓ 20.5 ሚእታዊት ካብቲ ዘዳለናዮ ፈልሲ ይሽፍን። እቲ ናይ ደገ ገረብ ንብሎም እዞም ግርማ ናይ ከተማ እንተኽሎም ኣግራባት ዓይነት እዮም። ንሳቶም ከዓ 7 ሚእታዊት ይሽፍን። መስርሕ ምትካል ኣግራብ ብህዝቢ፣ ኣባላት ሓይልታት ምክልኻል፣ ወፋሮ ክረምታዊ ልምዓት ተምሃሮን ውልቀ ገረብትን ክሰላሰል ምዃኑ ጠቒሱ ድማ፣ እቲ ተዳልዩ ዘሎ ፈልስታት ኣስታት 896 ሄክታር ቀላጥ መሬት ክሽፍን ትጽቢት ከም ዝግበር ኣረዲኡ። ዓመታዊ ኣብ መደበራት ፈልሲ ካብ ዝዳሎ ፈልስታት ኣግራብ እቲ 60 ሚእታዊት ብውልቀ ገረብቲ ከም ዝትከል ዝሓበረ ኣቶ ገብረ ሚካኤል፣ ዓድታትን ምምሕዳራት ከባብን ኣብ ዘመሓድርኦ ክሊ ዝርከብ ቀላጥ መሬት ንግዱሳት ውልቀ ገረብቲ ብምሃብ መስርሕ ዳግመ ምግራብ ንምዕዋት ኣበርክቶአን ከም ዘዕዝዛ ተላብዩ። ብመደብ ክረምታዊ ልምዓት ኣብ 11 ንኡስ ዞባታት ዝተዋፈሩ 5640 ተምሃሮ ካልኣይ ደረጃ ኣብ ርእሲ እቲ ዝሰርሕዎ ዛላታትን ከትርታትን 115,000 ፈልስታት ክተኽሉ መደብ ከም ዘለውን ብተወሳኺ ኣብሪሁ። እዞም ተምሃሮ እዚኦም ቅናታዊ ዛላ ምስራሕ፣ ከትሪ ምስራሕ፣ ጉድጓድ ምኹዓትን ምትካልን እዩ። ስለዚ ብክረምታዊ ማእቶት ተምሃሮ ናብ 115,000 ዝኣክል ፈልሲ ክንተክል ትጽቢት ኣሎ። ሓለፍቲ ዝተፈላለያ መደበራት ፈልሲ ብወገኖም፣ ጉዳይ ሓለዋ ብሓባር ዝትከል ኣግራብ ክሳብ ሕጂ ውሑስ ስለ ዘይኮነ፣ ዝምልከቶ ኣካል ቆላሕታ ክገብረሉ ኣዘኻኺሮም። ናብ ካልእ ዜና ምስ ንሰግር፣ ኣብ ኣዋጃትን ሕጋጋትን ግብሪ ሕርሻ ገጠርን እንስሳ ዘቤትን ዘተኮረ ኣስተምህሮ ኣብ ንኡስ ዞባ መንሱራ ተዋሂቡ። ወኪል ኤሪና ሓጅ ሜጀር መልክዕ ጸብጻብ ንዝለኣኾ ትሕዝቶ እስጢፋኖስ ግርማይ ከቕርቦ እዩ። መረዳእታ ሕብረተሰብ ብሓፈሻ፣ ናይ ከፈልቲ ግብሪ ሕርሻ ገጠርን እንስሳ ዘቤትን ድማ ብፍላይ ብምብራኽ፣ ትግባረ ኣዋጃትን ሕጋጋትን ብምልኣት ንምርግጋጽ ዝዓለመ ኣስተምህሮ ኣብ ንኡስ ዞባ መንሱራ ተዋሂቦም። ኣብቲ ወነንቲ ንግዳዊ ትካላት፣ ኣከብትን ከፈልትን ግብሪ፣ ከምኡ እውን ኣመሓደርቲ ከባቢ ዝተሳተፍዎ ኣስተምህሮ፣ ሓላፊ ቤት ጽሕፈት ኣታዊ ውሽጢ ሃገር ኣብ ኣቑርደት ኣቶ ተኽሊት ገብረብርሃን፣ ግብሪ ነፍሲ ወከፍ ኣታዊ ዝረክብ ዜጋ ከማልኦ ዘለዎ ግዴታ ስለ ዝኾነ፣ መረዳእታን ንቕሓትን ሕብረተሰብ ምዕባይ ኣገዳሲ ምዃኑ ብምጥቃስ፣ ዜጋታት ናይ ዝነጥፍሉ ንግዳዊ ንጥፈት ኮነ ናይ ዝውንንዎ ሕርሻን ጥሪትን ግብሪ ኣብ እዋኑ ክኸፍሉ ተላብዮም። ኣታዊኻ ብግቡእ ዘይምፍላጥ፣ ስፍሓትን ብዝሕን እትውንኖ ናይ ሕርሻ መሬትን እንስሳ ዘቤትን ብንጹር ዘይምሕባር፣ ከምኡ እውን ግብሪ ኣብ እዋኑ ዘይምኽፋል ሕጋዊ ተሓታትነት ከም ዘስዕብ ዝጠቐሰ ኣቶ ተኽሊት፣ ከፈልቲ ግብሪ ካብ ተደራቢ ዕዳ ክድሕኑ ምእንቲ፣ ኣከብቲ ግብርን ኣመሓደርትን መረዳእታ ኣብ ምዕባይ ጸቒጦም ክሰርሑ ተሓሳሲቦም። ኣመሓዳሪ ንኡስ ዞባ መንሱራ ኣቶ ታደሰ ተኽለገርግሽ ብወገኑ፣ ዝበዝሐ ክፋል ሕብረተሰብና ኣገዳስነት ግብሪ ዝርዳእ እኳ እንተኾነ፣ ኣታዊኻ ኮነ እትውንኖ ስፍሓትን ብዝሒ ጥሪትን ብግቡእ ዘይምፍላጥ ከም ተርእዮ ከም ዘጋጥም፣ ብሰንኩ ድማ ዝግብኦም ግብሪ ካብ ምኽፋል ዝበኹሩ ከም ዘለዉ ብምጥቃስ፣ ኣታዊታትካ ብግቡእ ዘይምፍላጥ ዘይሕጋዊ ተግባር ምዃኑ ተገንዚቦም፣ ኣዋጃትን ሕጋጋትን ሚኒስትሪ ፋይናንስ ከኽብሩ ጸዊዖም። ተሳተፍቲ ብግደኦም ዝተዋህቦም ኣስተምህሮ፣ ነቲ ሰኣን ኣፍልጦን ብሰንኪ ሸለልትነትን ከጋጥሞም ዝጸንሐ ምድርራብ ግብሪ ዘወግድ ምዃኑ ክድፍኣሉ ብምዝኽኻር፣ ብዘይሕጋዊ ፍቓድ ዋኒን ዝግበር ንግዳዊ ንጥፈት መግትኢ ክግበረሉ ተማሕጺኖም። ሃገራዊ ማሕበር ኣእምራውን ምዕባላውን ስንኩላን ኤርትራ ብ 3 ሓምለ ንኣባላት ሚኒስትሪ ጉዳያት ወጻኢ ኣፍልጦኦም ብዛዕባ ምስቲ ስንክልና ዝነብሩ ዜጋታትን ንጥፈታት ማሕበርን ዘዕቢ ሰሚናር ወዲቡ። ዕላማታት ማሕበር ኣፍልጦ ሕብረተሰብ ንምዕማይ ምስራሕ፣ መሰላት ኣእምራውን ምዕባላውን ስንኩላን ምሕላውን ምእንትኦም ምጥባቕን ህይወቶም ንምምሕያሽ ዝሕግዝ ዕድላት ምፍጣር፣ ከምኡውን ጸገማቶም ኣብ ግምት ዘእቱ ኣገልግሎት ንኽረኽቡ ምጽዓር ከም ዘጠቓልል ነቲ ሰሚናር ዘካየዱ ኣባላት ፈጻሚት ኣካል ገሊጾም። ማሕበር ዛጊት ኣብ መላእ ሃገር ልዕሊ 5000 ኣባላት ከም ዘለዎ ብምብራህ፣ ነቶም ስንኩላን ኣገልግሎት ዝህባ ኣብ ዞባ ማእከል 12፣ ኣብ ዞባ ደቡብ ሓሙሽተ፣ ኣብ ዞባ ዓንሰባ ሰለስተ፣ ኣብ ዞባታት ጋሽ ባርካን ደቡባዊ ቀይሕ ባሕርን ድማ ሓሓደ ብድምር 22 ኣብያተ ትምህርቲ ከም ዘለዋ እውን ሓቢሮም። ምንጪ እቶት ስድራ ቤታት ስንኩላን ክብ ምባል ካብቲ ዓቢ ኣተኩሮ ዝወሃቦ ምዃኑ እውን ኣረዲኦም። ኣደ መንበር ማሕበር ወይዘሮ ይብረኣለም ይዕብዮ ብወገና፣ ኣፍልጦ ሕብረተሰብ ምዕባይ ኣባላት ማሕበር ካብቲ ተነጽሎ ዝጠንቁ ባህላውን ማሕበራውን ኣደራዕ ንኽድሕኑ ከም ዝሕግዝ ብምግላጽ፣ ምስቲ ስንክልና ዝነብሩ ወገናት ነፍሶም ንኽእሉ ከም ዝሰረቱ ጻዕርታት ክካየድ ተላብያ። ሃገራዊ ማሕበር ኣእምራውን ምዕባላውን ስንኩላን ኤርትራ ኣብ ወርሒ ሕዳር 2010 ዝተመስረተ ነጻ ዘይመኽሰባዊ ማሕበር እዩ። ኣብ ዛግር ንኡስ ዞባ ሰረጀቓ ብ 4 ሓምለ ዝሃረመ ህቡብላ ዝተሓወዞ ዝናብ ኣብ ኣባይቲ፣ ሃብቲ ገረብን ንብረትን ጉድኣት ኣውሪዱ። በቲ ኣብ ሰዓታት ድሕሪ ቀትርን ሰዓትን ፈረቓን ዝቐጸለ ክስተት፣ 12 ኣባይትን 750,000 ናቕፋ ዝግመት ንብረትን ከም ዝዓነወ ኣመሓዳሪ ምምሕዳር ዓዲ ዛግር ቀሺ ተስፋስላሴ ኮኾብ ገሊጹ። ነቲ ዝዓነወ ንምጽጋን ምትሕብባር ህዝቢ ክዓዝዝ ዘዘኻኸረ ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብወገኑ፣ ቤት ጽሕፈት ሓይሊ ኤሌክትሪክ እውን ቅልጡፍ መስርሕ ጽገና ከካይድ ተላብዩ። ዜና መስዋእቲ። ገዲም ተጋዳላይ መሓሪ ግርማይ ዘሚካኤል ብ2 ሓምለ ኣብ መበል 68 ዓመት ዕድሜ ብሕማም ተሰዊኡ። ኣብ 1974 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ 1983 ናብ ህዝባዊ ግንባር ሓርነት ኤርትራ ዝተጸንበረን ተጋዳላይ መሓሪ፣ ኣብ ክፍልታት ቁጠባን ሕርሻን ከምኡውን ኣብ ተዋጋኢ ሰራዊት ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ መሓሪ ግርማይ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ብ3 ሓምለ ፍርቂ መዓልቲ መካነ መቓብር ሓርበኛታት ንኡስ ዞባ ዓዲ ተክሌዛን ተፈጺሙ። ሚኒስትሪ ዕዮን ማሕበራዊ ድሕነትን መስዋእቲ ገዲም ተጋዳላይ መሓሪ ግርማይ ዝተሰምዖ ሓዘን እናገለጸ፣ ንስድራ ቤቱን መቓልስቱን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኤውሮጳዊ ሕብረት ኣብ ልዕሊ ሰደድ ፍርያት ቻይና ዝኾና ብኤሌክትሪክ ዝንቀሳቐሳ ተሽከርከርቲ 38 ሚእታዊት ወሰኽ ቀረጽ ወሲኑ። እዚ ካብ ሎሚ 5 ሓምለ ተግባራዊ ዝኾነ ስጉምቲ ንኣርባዕተ ኣዋርሕ ከም ዝቕጽል ሰብ መዚ ንግዲ ናይቲ ሕብረት ኣፍሊጦም ኣለዉ። ነቲ ውሳኔ ብትሪ ዝኾነነት ህዝባዊት ሪፓብሊክ ቻይና ተመጣጣኒ ዝበለቶ መልሰ ግብሪ ከም ትበሉ ሓቢራ ኣላ። ኤውሮጳዊ ሕብረት ኣቐዲሙ ኣብ ልዕሊ እተን ተሽከርከርቲ ናይ 10 ሚእታዊት ቀረጽ ወሲኑ ምንባሩ ይፍለጥ። እዚ ተደጋጋሚ ስጉምቲ ኣብ መንጎ ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን ንጸንሐ ንግዳዊ ፍልልያት መሊሱ ዘግፍሕ ምዃኑ ክኢላታት ይእምቱ። ሊባኖሳዊ ምንቅስቓስ ሕዝቡላህ ብ4 ሓምለ ኣብ ልዕሊ ዒላማታት እስራኤል ኣስታት 200 ሮኬታት ከም ዝተኮሰን ደብዳብ ነፈርቲ ከም ዘካየደን ገሊጹ። ኣዘዝቲ ምንቅስቓስ ሕዝቡላህ በቲ ደብዳብ ኣብ ልዕሊ 20 ወታደራዊ ዒላማታት እስራኤል ንዋታዊ ዕንወት ከም ዝወረደ እኳ ይገልጹ እንተለዉ፣ ብወገን እስራኤል ግና ዝተዋህበ ሓበሬታ ዛጊት የለን። እቲ ደብዳብ ሰራዊት እስራኤል ኣብ ዝሓለፈ ሳልስቲ ብዘካየዶ መጥቃዕቲ ሓደ ካብ ላዕለዎት ኣዘዝቲ ምንቅስቓስ ሕዝቡላህ ድሕሪ ምቕታሉ ዝሰዓበ እዩ። ክልቲኦም ወገናት ዝለዋወጥዎ ደብዳብ ከሐይልዎ ምዃኖም ይገልጹ ብምህላዎም፣ ኣብ 2006 ኣብ መንጎኦም ዝተወልዐ ውግእ ከይድገም ስግኣት ኣሎ። ምንቅስቓስ ሕዝቡላህን ሰራዊት እስራኤልን ካብ ወርሒ ጥቅምቲ 2023 ብዘካየድዎ ዘለዉ ምልውዋጥ ደብዳብ ካብ ክልቲኡ ወገን ኣስታት 500 ሰባት ከም ተቐትሉ ጸብጻባት የረድኡ። ህዝባዊት ሪፓብሊክ ቻይናን ህንድን ኣብ መንጎአን ዘሎ ዶባዊ ምስሕሓብ ብሰላም ንምዕራፍ ጻዕረን ከም ዘሐይላ ኣፍሊጠን። እዚ ዝተገልጸ ሚኒስትራት ጉዳያት ወጻኢ ክልቲአን ሃገራት ብ4 ሓምለ ኣብ ካዛኺስታን ኣብ ዘካየድዎ ርክብ እዩ። ሃገራቶም ኣብ መንጎአን ዘሎ ፍልልያት ንምጽባብ ወታደራውን ዲፕሎማስያውን ርክባት ከም ዘሐይላ እቶም ሚኒስትራት ኣነጺሮም። ዲፕሎማስያውን ቁጠባውን ዝምድና ቻይናን ህንድን በቲ ዶባዊ ጉዳይ ብኣሉታ ክጽሎ ከም ዘይግባእ እቶም ላዕለዎት ሰብ መዚ ወሲኾም ሓቢሮም። ቻይናን ህንድን ነቲ ጉዳይ ብዘተ ንምዕራፍ ካብ 2020 ንደሓር ጥራይ ናይ 20 ዙርያታት ርክብ ሰበ ስልጣን ከም ዘካየዳ ጸብጻባት ይጠቕሱ። ንክልቲአን ሃገራት ዘከራኽረን 3440 ኪሎ ሜትር ዝንውሓቱ ዶብ ከም ዘሎ እቶም ጸብጻባት ወሲኾም የረድኡ። ኣባላት ቁጠባዊ ውድብ ምትሕግጋዝ ሻንጋይ ዝኾና ቻይና፣ ሩስያ፣ ህንዲ፣ ኢራን፣ ፓኪስታን፣ ካዛኺስታን፣ ኡዝቤኪስታን፣ ኪርጊስታንን ታጃኪስታንን ቁጠባዊ፣ ዲፕሎማስያውን ጸጥታውን ዝምድናአን ንምድንፋዕ ተሰማሚዐን። እዚ ስምምዕ ዝተበጽሐ መራሕቲ ናይተን ሃገራት ብ3ን 4ን ሓምለ ኣብ ካዛኺስታናዊት ከተማ ኣስታና ኣብ ዘካየድዎ መበል 24 ዓመታዊ ዋዕላ እዩ። ከም ኣካል እቲ ስምምዕ ኣባል ሃገራት ግዳማዊ ተጻብኦታት ንምምካት ብሓባር ከም ዝሰርሓ ኣብቲ ዋዕላ ኣነጺረን። ብዘይካዚ እተን ሃገራት ዞባውን ዓለማውን ጸጥታ ንምውሓስ ሓባራዊ ጻዕረን ከም ዘሐይላ ኣፍሊጠን ኣለዋ። እዚ ከምዚ ኢሉ እንከሎ፣ ቤላሩስ ካብ 4 ሓምለ ብወግዒ ኣባል እቲ ዞባዊ ውድብ ከም ዝኾነት ኣብቲ ዓመታዊ ዋዕላ ተገሊጹ። በዚ ድማ እቲ ኣብ 2001 ዝተመስረተ ቁጠባዊ ዞባዊ ውድብ ቁጽሪ ኣባላቱ ናብ 10 ክብ ኢሉ ኣሎ። መጠን ንግዳዊ ምልውዋጥ ሩስያን ቱርክን ኣብ ዝመጽእ ቀረባ ዓመታት ብዕጽፊ ንምዕባይ ጻዕርታት ይካየድ ከም ዘሎ ፕረዚደንት ጣይብ ኤርዶጋን ሓቢሩ። ኣብዚ እዋን እዚ ኣስታት 50 ቢልዮን ዶላር ዘሎ መጠን ንግዳዊ ምልውዋጥ ክልቲአን ሃገራት ኣብ ቀረባ መጻኢ ናብ 100 ቢልዮን ዶላር ክብ ከም ዝብል ፕረዚደንት ኤርዶጋን ኣሚቱ። ፕረዚደንታት ቭላድሚር ፑቲንን ጣይብ ኤርዶጋንን ቁጠባውን ንግዳውን ዝምድና ሃገራቶም ንምዕባል ዘኽእል ስምምዕ ኣብ 2023 ከም ተፈራረሙ ይፍለጥ። ከም ኣካል ስምምዕ ዝበዝሐ ንግዳዊ ንጥፈታተን ብናይ ገዛእ ርእሰን ባጤራ ከም ዝካየድ እውን ተፈሊጡ ኣሎ። ሩስያን ቱርክን ብፍላይ ኣብ ሰደድ ነዳድን ባህርያዊ ጋዝን ዝጸንሐን ክልተኣዊ ንጥፈታት እናሰፍሐ ይመጽእ ከም ዘሎ እዮም ጸብጻባት ዝጠቕሱ። ኣብ ደቡባዊ ሸነኽ ብራዚል ንሓያሎ መዓልታት ዝቐጸለ ዝናብ ዘስዓቦ ሓደጋታት ዕልቕልቕ ብውሕዱ 180 ሰባት ከም ዝሞቱ ጸብጻባት ሓቢሮም። በቲ ተፈጥራዊ ሓደጋ ዓሰርታት ካልኦት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል እዩ ዝእመት ዘሎ። ብዘይካዚ በቲ ዕልቕልቕ ኣብ ኣስታት 470 ከተማታት ልዕሊ ፍርቂ ሚልዮን ሰባት ክመዛበሉ እንከለዉ፣ ልዕሊ 2 ሚልዮን ድማ ብኣሉታ ተጸልዮም። ህጹጽ ናይ እዋን ሓደጋ ድንጋጌ ዝኣወጀ መንግስቲ ብራዚል፣ በቲ ሓደጋ ንዝዓነወት ክፍለ ሃገር ሪዮ ግራንደ ዶ ሱል ዳግም ንምህናጽ ልዕሊ 15 ቢልዮን ዶላር ሰሊዑ ኣሎ። ቬኔዙዌላን ኣሜሪካን ዝምድነአን ንምሕያሽ ናይ ምብህሃል መድረኽ ክኸፍታ ተረዳዲአን። ወከልቲ ክልቲአን ሃገራት ብ3 ሓምለ ብማንዛ ኣብ ዘካየድዎ ርክብ፣ ኣብ መንጎ ሃገራቶም ምትእምማን ንምፍጣር ዝኽእል ቀጥታዊ ዘተ ክካየድ ከም ተሰማምዑ እዩ ዝግለጽ ዘሎ። ፕረዚደንት ቬኔዙዌላ ኒኮላስ ማዱሮ ካብ ዝመጽእ ሰሙን ኣብ መንጎ ወከልቲ ሃገሩን ኣሜሪካን ቀጥታዊ ዘተ ከም ዝጅምር ድማ ኣፍሊጡ። ዝምድና ክልቲአን ሃገራት ንምሕያሽ ዝውሰድ ተበግሶ፣ ኣሜሪካ ኣብ ልዕሊ ቬኔዙዌላ ብተካይዶ ተጻብኦታት ኣብ መዕልብኡ ከይበጽሐ ክፈሽል ምጽንሑ ጸብጻባት የረድኡ። ብሰንኪ በይናዊ ዘይሕጋዊ እገዳታት ኣሜሪካ ልዕሊ 700 ቢልዮን ዶላር ዝግመት ቁጠባዊ ክሳራታት ከም ዝወረዳ ትኸስስ ቬኔዙዌላ፣ እቲ ስጉምቲ ንዝምድናአን ኣብ ሓደጋ ኣእትይዎ ከም ዘሎ እያ ትሕብር። እቲ ቁጠባዊ እገዳ ንኹሉ ሕግታትን ውዕላት ውሕስነት ወፍርን ዘፍርስ ምዃኑ ክኢላታት ይጠቕሱ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ዞባ ደቡብ መደባት ምግራብ ንምዕዋት ልዕሊ 2.2 ሚልዮን ፈልስታት ከም ተዳለወ ተሓቢሩ። ኣብ ንኡስ ዞባ መንሱራ ኣብ ኣዋጃትን ሕጋጋትን ግብሪ ሕርሻ ገጠርን እንስሳ ዘቤትን ዘተኮረ ኣስተምህሮ ተዋሂቡ። ኣብ ዛግር ንኡስ ዞባ ሰረጀቓ ህቦብላ ዝተሓውሶ ዝናብ ኣብ ኣባይትን ንብረትን ጉድኣት ኣውሪዱ። ኣብ ዜናታት ወጻኢ፣ ኤውሮጳ ሕብረት ኣብ ልዕሊ ሰደድ ፍርያት ቻይና ዝኾና ብኤሌክትሪክ ዝንቀሳቐሳ ተሽከርከርቲ ወሰኽ ቀረጽ ወሲኑ። ምንቅስቓስ ሕዝቡላህ ኣብ ልዕሊ ዒላማታት እስራኤል ተወሳኺ ደብዳብ ኣካይዱ። ቻይናን ህንድን ኣብ መንጎአን ዘሎ ዶባዊ ምስሕሓብ ብዘተ ንምዕራፍ ከም ዝጽዕራ ኣፍሊጠን። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።